سناي مكتر سناي يبقى توم عفار ويكا عفراوت هيكون زبالو وتوم كناماون كنامو وي كناماوت هيكون نبلو نوتوم سهاهو وي سهاوت هيكون نبلو ስለዚህ ስለምታይ ኢቶም ትግርኛ ተጋሩ ወይ ትግራውት ክባሉ ዝድለ ዘሎ ቶም ዓፋር ይኮንና ንብሎም ብትክክል ንኹናማውን ኩናማውት ኣይንበለን እዙን ትክክል እዩ ሳሁውን ኣይንበለን ግን ዓፋርታይ ሳሆታይ ኩናመታይ ግን ንብል ኢና እዚ ሳሁ ስለዘይንበል ተጋሩ ኣይንበል ዓፋር ስለዘይንበል ተጋሩ ኣይንበል ሙጉት ክኾን ኣይከለን እዩ ከም ርዲታይ ማይ ቤት ግጥሚ ክመጽ ስለዘይካለ መስለኒ በትናት ከበሃላ ወይ مجمرة زم تصوع مزلخ سبات بقام قوم اتنسوم ننبسم تصوع ويخا تصوع مزلخ عفار كنا ماي سهوي بناتنا وجن عفار التاي سهو التاي كنا ما نايكرم سمو بيزاوي تسقم زخون زلهم نعاتهم بتنعم ننبسم تصوع واخد تصوع مكلخا أبنات كاخت بتصح كلخا جن نفسها بقى لام حرنيا خا تصوع زلخا تقرينيا زبل أبزرزر كتوتوان تراخونكا وي أبزمنا تأثر كتوتوان تراخونكا سلمتي عفار زبل قال عفارينيا زبل وي ساهو زبل ساهوينيا زبل كتوكو زي مرسكا نيا زبل قال كابزو عفار ساهو كونا مانتل جيسكايو كابت تقرينيا زبل ونالقصو سلازي تقري زبل قال كمتسي مننتنا قوانقوانا يخون نزبل موغوت خادما تقرينيا زي كونا نيا زبل انتل جيسكايو ناب تقري خوستناي سلازي تقري دي مننتنا حراي قريبه جيت تقول ان تزنت قوينو ثلاثه موجود يزلني حدا اتتغارو وي تغراوز بالمننت نخونامان ايروبن وني ملكت انت قوينو اتب ايرترا زلو حزب تغرنيا مس كونامان ايروبن حدا من سلازيبلو تغراوي كبالا يكلني مغنياتو تغراوي تكون كامل لايف زتل على مغنيات طراي العلا بيلكا مس كونامان سهول مننت هاي تماقن ليها زوم زبل كيام ناي بعلو مننت اللهم ناي غزارو سوم لساند مالهم بحق منغس ايثيوبياون كم ايروب كوناما دا امبر كم تغارو يفلطني بوغ عوقال اب تግራይ ስለዘለው ተጋሪኹም ዝብል ሙጉት ጌጋይ ኣብነት ወሲና ኣብ ክልል ኣምሓራ ቅማንት ኣገው ሽናሻ ሳርጣ ዝበሃሉ ንኡሳን ሕብረተሰብ ኣለው ኣብ ክልል ኣምሓራ ስለዘለው ጥራሕ ንነብሶም ኣምሓራ ይገብሩን እዮም ኣብ ክልል ኦሮሞ እንተኸድናውን ኣምሓራ ሃዲያ ወላይታ ጉራጌ ኣለው ንነብሶም ግን ኦሮሞ ይገብሩን እዮም ኣብ ትግራይን ተጋሩን ዝብል ዘይስሩ ዓጻዋዓ ስለዘሎም ንነብሶም ብልምዲ ወይ ዜግነታዊ መልክዕ ኣልቢሶም ተጋሩ ክብሉ ግን ይኽእሉ እዮም زيل مدازار أربعة كنا بوقعوا من قد جن أبصحوف تجرم زبل السفر كالينا كلا أبنتون توسيدنا أكلوا جزايز بهزنا برناك أنا ما ورجع سهو تجرى ألو أكلوا جزاء كبلي خالي زوان لمدن سلزخنا بزرزر تأتي خاجن أكلن جزاين زبل ماي بيت تنتاوسم كندرخو ما ينخد سراء حماسين تماساسال أبنتكون وسط نخلينا كالاي جيجا مقداني اب تግራይ እቶም ኩናማ ኢሮብ ተጋሩ ኢና ስለዝበሉ ኣብ ኤርትራ ዘሎ ትግርኛ ዝዛረብ ግን ምስ ኩናማ ሓደ ኮይኑ ትግራዋይ ስለዘይብል እቲ ተዛራብ ትግርኛ ትግራዋይ ክባሃል ኣይከኣልኒ ዝብል ጌጋ ሙጉት ከምቲ ኣቀዲመ ዝበልኩኻ ኩናማ ትግራይ ኩናማ እዩ ብወግዓዊ መንገዲ ይኹን ብሕገ መንግስቲ ኢትዮጵያ ትግራይ ድማ ብኩናማ ይስፍለጥ ስለዚ ኩናማ እዩ ኣብ ኤርትራ ያሉ ኣብ ትግራይ ኣብ ሱዳን ያሉ ዶ አፍሪካ ብዘይ ገድስ ኩናማ እዩ ካላ አይ እቲ ትግራወት ወይ ተጋሩ ዝብል መንነት ካብታ ትግራይ ትባል መሬት ስለዝመፀ ነቲ ትግራይ ተቀሚጡ ዘይፈልጥ ኣብ ኤርትራ ዘሎ ህዝቢ ትግርኛ ክውክሎ ይክእልን እዚ ሕጂ በአምሓርኛ ትግርኛ ዝባሃል ዘሎ መጻውዒ ትክክል ኣጻውዑ ልሳነ ትግራይ እቲ ቋንቋ ትግራይ ስለዝኾነ ድማ እቲ መሬት በቲ ቋንቋ እዩ ተሰይሙ ናይ ሎሚ ኤርትራን ትግራይን ድማ ግዝኣት ትግራይ ተባሂሉ ይጽዋዕ ነይሩ ክንሕጽሮ ግን ኣብ ኤርትራ ዘሎ ህዝቢ ትግራዋይ ምዃኑን መሬቱ ትግራይ ይባሃል ከም ዝነበረን ልሳኑን ልሳነ ትግራይ ከም ዝባሃል ኣቀዲምና ገሊጽና ነርና ቃል በቃሉ ኩሎም ኣብ ኤርትራ ዘሎ ትግርኛ ዝዛረቡን ኣብ ትግራይ ዘሎ ትግርኛ ዝዛረቡን ልሳኖም ልሳነ ትግራይ ግዝኣቶም ግዝኣት ትግራይ ይባሃል ነይሩ እዚ ማለት ዱባርባ ዝማእከሉ ሙሉእ ክሳብ ናይ ሎሚ ትግራይ ማለት ሳልሳይ እቶም ኣብ ኤርትራ ዝቕመጡ ህዝቢ ትግርኛ ኣብ ታሪኾም ተጋሩ ተባሂሎም ተጸዊዖም ኣይፈልጡን እዮም ምክንያቱ كم تقدمنا سابليش زغبرنا يو وتم تجارو تبايلهم سوع زلوا هزبي أبتا تجري تراي زقمت هزبيو أي فعلوا أبزانا يلومي إيرترا زلوا تزارب تجرينيا ببخوابي تجارو تبايلهم كم صوعون أي تاريخ صحافي الدبترة في الساق جبر جرجس أبي يزجي كرم مولو بمولو ورات ليان أبزانا حجي إيرترا سلست عام تقدموا كم زخبر تصحيف نير نبع الرأس مكونن كسنيو زخدو تجارو كلهم عجمت تاي كونه أكلو جزت تاي حماسين تاي كونه أحساء تاي تنبني تاي كونه
مسآتهم ጭፍራ ሽዋ ምስተርአዩ ኩሎም ኪፍ በላቶም ሰብነታቶም ወንተላወጦም ሻዓቲ ገዝ ሽዋ ጥምት አቢልካ ገዝ ትግራዋይ ቆሊሕ እንተበልካ ዳርጋ ክንድ ናይ ሌትን ናይ ቀትርን ዝኣክል ናይ ምፍለላ ይረአ ይብል ነገር ኣብዚ ካበም ጽዎ ተጋሩ ዝብልቃል ወይ እቶም አቀዲምካ ኢሮብ ሳው ኩናማ ዝብልካዮም ብተጋሩ ዝጽዋዓኸም ንምንታይ ኣብዚ ተጋሩ ተባሂሎም ክትቆስ ዘይካሉ እቲ ትግራዋይ ዝብልና አኮሎ ጉዛይን ሓማሴን ከሰለምታዩ ኣብ ጽሑፍ ስዋሂብ ዘሎ ኣብዚ እቶም በብኸባቢም ተጸዊዖም ንረኽቦም አኮሎ ጉዛይ ሰራይ ሓማሴን ተንቤኖ ዓጋሚ ኩሉ ትግራዋይ ምዃኑ ብናይ ብዙሕ ጻዋዕ ድማ ተጋሩ ከም ዝበሃል ኣብቲ ግዜቲ በአካል ዝነበረ ጸሓፊ ይገልጻሉ ስለዚህ እዚ ተጋሩ ዝብላ ጻዋዓ ነዞም ሎሚ ኣብ ትግራይ ዘለዉ ጥራሕ ዘይኮነ ዘይንዋገየሉ ኣብ ኤርትራ ዘለና ንብረትና እውን እዩ ስለዚህ ተጋሩ ክንበሃል ኣብ ናይ ሎሚ ትግራይ መቕማጥ ንምንታይ ያትለየ ሕጅታ ኣነ ዘቕርቦ ዘለኹ ካውንተር አርጊመንት እዩ መንነት ናይ ሓደ ህዝቢ ብስምቲ ዝቕመጠሉ መሬት ኣይውሰንን ኣይውሰንን እዩ ኣባና ተወሲኑ ዘሎ ግን በቲ ንቕመጠሉ መሬት ዘይኮነ በቲ ንዛረቦ ቋንቋ እዩ ነቲ መሬት ተጸውዩ ልሳነ ትግራይ ዝበሃል ልሳን እንተነይሩና ናይ ሎሚ ትግራይ ካብቲ ቋንቋ እያ ንትስምርዒ ማቶ ስለዚህ ንመጽሐፍትን ጥንታው ምስክራትን አይነቀበልን ሐሶት ይኽንብል አለና ማለት ነው ስለዚህ ናተይ መደምደምታ እንታይ ተጋሩ ወይ ትግራው ዝብል ስም ነቶም ኣብ ትግራይ ትባል መሬት ዝቕመጡ ህዛብ ጥራይ እዩ ክውክል ዝኽእል ሳሆ ይኹኑ ትግርኛ ይኹኑ ኩናማ ይኹኑ ብዘይገድስ እዚ መፀውዒ እዚ ናቶም እዩ መንነትካ ኣይኮነን ኤርትራውያን ዝብል መፀውዒኻ ነቶም ኣብ ኤርትራ ዝርከቡ ህዝቢ እዩ ዝውክል ትግርኛ ይኹኑ ትግረ ይኹኑ ሳሆ ይኹኑ ብሌን ኩናማ ናራ ብዘይገድስ እዚ ስም እዚ ናይ ሓባር መፀውዒኦም እዩ ኤርትራ ዝብል ስያመ ነቶም ኣብ ኤርትራ ዘለዎ ተወኪሎም ኢትዮጵያ ዝብል ከሰለምታይ ነቶም ኣብ ትግራይ ዘሎ ተጋሩ ዝብልካዮም ትግርኛ ኩናማ ሳሆ ክውክል ዘይክእል መንነት ድማ ኣይኮነን ተልካዮ ስለዚህ ተጋሩ ማለት ዜግነት ይኾውናል ወይ ትግራዋይ ማለት ዜግነት ይኾውናል ማለት እዩ እዚ ማለት ኣብ ትግራይ ወግዓዊ ሃገርነት ዘይብላ ብኸመይ ጋያ ዜግነት ክትዕድል ከኢላ እዚ መደምደምታ ኤርትራ ዝበሃል ሃገር ኣብ ክንዲ ምስ ኢትዮጵያ ዝብል ቅንፍ ዝወዳደር ምስ ሓንቲ ክልል ምውድዳር ይኸፈቲንካ እዚ ድማ ነቲ ኣብ ኤርትራ ዘሎ ትግርኛ ዝዛረብ ህዝቢ ትግርኛ ዝብል መንነት ንምዕዳል ነቶም ኣብ ትግራይ ዘለዉ ተጋሩ ዝብል ስያመ ንምሃብ ይመስለኒ ኣብ ኤርትራ ንናቶም መንነት ዘለዎም ህዝብ ኣለዉ ኣብ ትግራይ እውን ንናቶም መንነት ዘለዎም ህዝብ ኣለዉ ኣብ ሕድሕድ ኤርትራን ትግራይን ድማ ዝራኸቡ ሓደ ህዝብ ኣለዉ ሳሆ ምስ ሳሆ ኩናማ ምስ ኩናማ ትግራዋይ ትግርኛ ዝብል መፀውዒ ግን ነቶም ኣብ ኤርትራን ትግራይን ዘለዉ ብሄረ ትግርኛ ይዝውክል ናይ በይኖም ንዕኦም ጥራይ ዝምልከት መንነቶም ኢኻ ስለዚ ብወገነይ ነዚ ዝምጉድ ሓሳብ ዘለዎ ሰብ እንተሎ ክሰምዖ ፈቃደኛ እየ እንተዘይኮይኑ ግን እቲ ብኤርትራ ዘሎ ህዝቢ ትግርኛ መንነቱ ትግራዋይ ዝብል ምጉድ ብኩሉ ማዕቀኒታት ፍሩስ እዩ ይትረፍ ኣብ ኤርትራ ዘሎ ህዝቢ ትግርኛ ሲ እቲ ብትግራይ ዘሎ ህዝቢ ትግርኛ ከማን መንነቱ ትግራዋይ ኣይኮነን መንነቱ ትግርኛ ዝበሃል ቃል ብትግርኛ የለን እዚ ታሪኽ ተወዳደርትና አምሓሮን ቋንቋና ክገልጹ ከለዉ ዝብልዎ ባህላዩ ስለዚ ለመድናያ ጥራሕ ኢና ንጥቀመሉ ዘለና እቲ ትኽክል ናይ ቋንቋና ኣጻዋዓ ልሳነ ትግራይ ወይ ቋንቋ ትግራይ እዚ ኣብ ብዙሕ ጽሑፋት ክንረኽቦ ስለንኽእል በዝናትካ ሎጂክ ዋላ እኳ ቋንቋ ትግርኛ መንነትና ይኹን ዝብል ኣባሃላ ንቀበሎ ተተባሂሉ በትኡሩም ወይ ስሩዕ ሸነኹ ትኽክል ክኸውን ኣይክእልን ሓደ እቲ ትግርኛ ኣምሓርኛ ናይ ባዕልና ፊደል ብቋንቋና ዘለና ሕብረተሰብ ካምሓሩ ቃልን ፊደልን ንዕለታዊ ህይወትና ንጥቀመሎም ቃላት እምበር ንስምና ዝኣክል ቃል ክንልቃሕ ኣይንኽእልና ስለዚ ትግርኛ ዘይኮነ ትግራዋይ ካልኣይ ብቋንቋ ጽውዕ ሕብረተሰብ ስለዘለዉ ንዕኦም ንምምሳል ክንብል ግስን ሰዋስውን ሓልዩ ዝኸይድ ቋንቋና ዝህበና ዝተፈላለየ ስያመ ክንክሕል ኣይንኽእልን እዚ ማለት ልሳንና ልሳነ ትግራይ ግዝኣትና ግዝኣት ትግራይ ንንጽል ሰብ ድማ ትግራዋይ ኣብዝሓት ኮይኖም ድማ ተጋሩ ስለዝኾነ እትሩቱ ዓንደበት ስለዚ ናተይ መደምደምታ ከምታ ቀዲመ ዝበልክዎ እቲ ዝዓበየ ዕማም ሓደ ህዝቢ ምዃኑ ምእማን እዩ ኣብ ኤርትራን ትግራይን ዘሎ ህዝቢ ሓደ ህዝቢ ምዃኑ ምእማን እዩ ልክዕ ንምዃን ተተባሂሉ ግን ብቋንቋ እንግሊዘኛ ጻዕዳ ዓለም ክጽዋዓና እንከሎ ኣብ ትግራይን ኣብ ኤርትራን ንርከብ ተዛረብቲ ትግርኛ ትግርያንስ ዝብል ቃል ዝጥቀም ኣብ ቅድሚ ጻዕዳን ጸሊምን ዓለም ሓደ ኮይንና እንዳተረኣናዮ ሕድሕድና ሓደ ተጋሩ ሓደ ትግርኛ ንኾነሉ ምክንያት ሎጂክነት የብሉን መን ይኹም እንተይለና ሓደ ጻዕዳ ትግርያንስ እንተይልናዮ ብሓደ ኮይና ሕድሕድና ክልተ ስም ሒዝና ሓደ ትግርኛ ሓደ ትግራዋይ ንበሃለሉ ብቋንቋ ትግርኛ ግን ኩሉ ይከደን እዩ ስለዚ ተጋሩ ኢና ትግርኛ ንኹል ካይንብል ድማ ኣምሓርኛ እዩ ተጋሩ ግን ብናትና ቋንቋ እዩ ብዜግነት ኢትዮጵያዊ ኤርትራዊ ዝብል ቀመር ዜግነት ከም ጠስሚ ፈይ ተበልናሉ ዝብሎ የብሉ
ቋንቋና ግን ልሳነ ትግራይ ስለዚህ መንነትና ተጋሩ ልሳንና ድማ ልሳነ ትግራይ ተጋሩ አብዛሓ ናይቲ ትግራዋይ ክኸውን እንከሎ ትግራዋይ ድማ ነቲ ቋንቋ ልሳን ትግራይ ዝዛረብ ሰብ ማለት እዩ ዳነይ ኣዝየ ዘኽብረካ ኣዝየ ዝፈትወካ ሙጉትና ብዝያዳ ሰፊሑ ካልኦት መንእስያት ካልኦት ሰባትን ክሕወስዎ ባህገዩ ችርስ